የቀይ ባህርን አክሰስ የማድረግ ፍላጎቷን በዝርዝር ተወያይተናል። 100 ሚሊዮን ህዝብ ኢና ስለዚህ ነዚ ኸአ አነ ቁጥር ሓደ ጸላኢ ናይ ህዝቢ ትግራይ ዘዋሮዶ እሱ እዩ እዚ ዕዱም ተዕደሞለት ፎቶኮ ይግባካ እዩ ማለት እዩ ናይ ኤርትራ ሃገራዊ መንነት ኣብ ድንቁርና ውትድርና አንጸረ ትግራዋይነት እዩ ከም በዓል አማኑኤል ዝኣመሰሉ ጎረባብትና ዳግማይ ናብ ኩናትን ወረ ኩናትን እዮም ከእትውኩም ዝደልዩ ሓወይ ኢልካ ምጽዋዕ እንዶ ኸኣል ልመደጀኻ ልዕሊ ኤርትራዊ ናይ ትግራዋይ ሓው የለይ ጦርነት አይንደሊ ንሕዋት ኢና እዮም ዝብሉ ቶም ሓረስቶት ኤርትራ ኩም በዲልኩም ይኹም ጆኖሳይድ ከም ዝገርኩም እናተባሃለ እንተኸውን ክትፈርሕ ይግበካ እንተ ዘይፈጺምካ እንተ ፈጺምካ ኸ እቲ ክቡር ድበሃል ማዕድን ወርቅን ብኢሳያስ ክሓልፍ ጽባሕ ንሓፍቱን ነዲኡን ጓልሓቱን ዘይሸጠሉ ምኽንያት እንታይ እዩ ሕጂ ዕቡድ ከልቢ ወረቀት ቀዲድዎ ስለ ዝኸደ ኢትዮጵያ ስለ ዝቐጸለቶ ወራር ማለት አይኮነን ሰዓት ዘይብሉ ዓዲ ኤርትራና ሓዋተይ ዓዲ ይኮነን ማዕበል ተረኺቡ እዮም ዘሎ ወይ አሜሪካ ወይ ወያነ ተረኺቦም እዮም መንገዲ ዓድና ጽቡቕ ኣላ ድለካ ኪድ ዓድኻ ተቐሊልካ እተብሉ እምባዕበል ወስመረ ኣባ ሃይድካ ግን ሚያው ሓጥም ደሞ ማለት ዝተኸመልካ ኣስጋብትን ክቡራትናን ፍትዋትናን እንኳዕ ኣድሓን መጻኻትኩም ኣነ ብወገነይ ሰላም ኣለኹ ንስኻትኩም ከመይ ኣለኹ እግዚአብሔር መስገን ዳሕና ዲኹም ብሪኢቶ ኢና ንጅምራታ ናይ ሎም ማዓንቲ ቪድዮ ግን እሺ ሰላም ንግበራቶም ሰባት ክሳብ መዓስዩ ጸላእትና እዮም ክንብል ነበር ኣብ ሰላም እዩ ዘሎ ኩሉ ነገር ብወገን ትግራይ ይኹን ወገን ኤርትራ እዚ ዘመን ዶት ተቀያሪ ዝብል መጠቃለለ ሓሳብ ዝሃቦ ወዲ ይርኢ ማለት እዩ am 100% with lawyer short guy remember those two governments are getting an end one day but we Eritreans and Tigrayans are to live together remember from Adigrat to Massawa port is only 50 km do you want to go to Djibouti 500 km please be wise don't throw poison words need to preach peace between those two brethren people brotherhood people well حراي مالتي ترديك الله ስለዚህ ሰላም ስበኽ ትብለላ ማለት እዩ ሰላም ሚካኤል ታይዳታ እንግሊሽ ከተንባ خلኻ መልሐስካ ቁልፍ ልፋቢልካ ሽድን ገይትብል ከም አያ እንግሊሽን መንባብ በቃ ዝሓተካ ነገር ፍልጠት ዲስ ዋላስ ኦር ትብለለካ حراي እትሕውነት ወሳነ ነገር እዩ ንዝብል መግለጽ የሚሆም ዘለው ማለት እዩ እሞናብ ናይ ሎም ማዓንቲ ቪድዮ ክንሰግሪና ማለት እዩ ብሪኢቶ ኢና ንጅምራታ ናይ ሎም ማዓንቲ ቪድዮ ግን እሺ እቲ መብዛሕትኦም ሰባት ኣብቲ ዝሓለፈ ቪድዮ ጨሓምዶ ዘይጨሓም መኔም ትኽክል ተባሂሉ ዘይጨሓም ይኹም መሪጽኩም ማለት እዩ ሶሎም ማዓንቲ ግን ብጨሓም ግን ጀመሪና እስከሎም ማዓንቲ ሪኢቶታትና ንቐጽል በሉ ጸረ ተጋሩ እዮም ኤርትራውነት ጸረ ትግራዋይነት ልቀ ሰባት ትምዘዘለይ ኤርትራውነት ያነዛሩ ዘለኹ ሃገራዊ መንነት ኤርትራ ሃገራዊ መንነት የዛረብ ዘለኹ ናይ ኤርትራ ሃገራዊ መንነት ኣብ ድንቁርና ውትድርና አንጸረ ትግራዋይነት እዩ እዚ ኮነ አይ ሪፈር ትግበር ምስ መድህን ገብረ ስላሴ ኢንተርቪው ገበረ አማኑኤል ሳለኮ ኤርትራው ክትባል ተንካስ ትግራዋይ ክጸለለካ ኮይልካ حراي دحان አማኑኤል ንሕና ሪፈር ንገብሮ ወይ ከዓ ዘይናወጽ ፍሬም ኦፍ ሪፈረንስና ይኮነን ናይ ባዕሉ ዝኾነ ፖለቲካዊ ጥቕምታት ኣለዎ ረብሓታት ኣለዎ ንዕኦም ክኽብር እዩ ላዕልን ታሕትን ዝብል ማለት እዩ ሶ ንሕና ከዓ ከም ህዝብታት ፍሬም ክንገብሮ ዝግባአና መን እዩ እንተዳኢልና ዋ ተገደደ እቲ ጽቡቕ ዘሎ ጽቡቕ ዛረብ ዘሎ ሰብ ኢና ማለት እዩ ተወሓደ ተበዚሕ ድማ ማለት እዩ እቲ ሕማቕ ዘይዛረብ ሰብ ሕማቕ ዛረብ ሰቡን ኣሪምና ማለት እዩ ክነም ሓይሾ ኢና ንፈትን ሶት ምጭርባር ካእኽሎ እዩ ማለት እዩ ድሕረ ደጊም ቀስና በልና ክንጉሕፎ ንኽእልና ሜሮን ዝብሎለኒ ዝብለና ማለት ሓቂ ዘረባ እዩ ዝዛረብ ዘሎ እስኪ ንስማዕ ኣያታ ዘረባ ድማኒ ሪኢቶ ክንበላ ኢና ካብ ወጽኢልና ማለት እዩ ትግራይ ኣክንዲ ናብ ቅድሚት ከድና ጉዳይና ንግበር ዝብሉ ናብ ሓደሎ አማኑኤል ዝተባሃለ ጎረቤትና ሻዕብያ ጸላኢና እዩ ኤርትራውነት ኣብ ጽልኢ ናይ ተጋሩ ተመስሪቱ ይዝብል ዝሓውና ሕጂ ንሕና ንተጋሩ እንታይና ክንብሎም ደኒና መሲልኩም ተጋሩ ኩሉ ግዜ እዚ ዝሓለፈ 3 ዓመት ዓብ ትምህርቲ እዩ እዚ ዝሓለፈ 20 ዓመት ዓብ ትምህርቲ እዩ ከም በዓል አማኑኤል ዝኣመሰሉ ጎረባብትና ዳግማይ ናብ ኩናትን ወረ ኩናትን እዮም ከእትውኩም ዝደልዩ وحጂ እዚኣት ሓቂ ዘረባ እያ ማለት እዩ ማለት ንሕና ፍሬም ንገብሮ ነገር ጎረባብትና ኢልካ ገሊጽካዮ ግን ወዲ ዓድኻ እዩ ቆሪጽካዮ ተሃቦ ማለት ሜሮን ዝበልካያ ንሳያ ጎረባብትና ንአማኑኤል ኢየሱስ ጎረባብትና ማለት ሓወይ ኢልካ ምጽዋዕ እንዶ ኸኣል ልመደጀኻ ከምዚ ተቃላሳ እየ ትብል ግን ድማ ፍራሕ ተቃላሳ እንደኾንካ ድሓን ደጋፋይ ወንት ትኸውን ፍራሕ ደጋፋይ ኣይትኾን ማለት ዝሓሰብካዮ ሓሳብ እኮ ኣብ ውሽጢ ልብኻ እዩ ዘሎ ክትዛረቦ እንተለኻ እንዲዩ ኣክሽን ምግባር ዝጅምር ሶ
ኣይትፍራሕ ማለት እየ ብኻሊእ ባህላ ንሱ ኢትናቴ ወግዕ ዘሎ ወይ ከዓ ትናቴ ዕላል ቀጸልና ግን እስኪ ኤርትራውነት ኣብ መስዋዕቲ ኣብ ቃልሲ ኣብ ጽንዓት ኣብ ተወፋይነት ተመስሪቱ ኤርትራውነት ቅድሚ ትግራይ ተመስሪቱ ትግራይ ገና ታተኽ ትብል ከላ ኤርትራውነት ኣብ ኣርባዓታት ፖለቲካዊ ጭፍጭፍ የካይድ ነይሩ ኤርትራዊ ሃገራዊ መንነት ዝተመስረተሉ ፍሉጥ ኤርትራ ዝብል ሹም ሒዙ ዝተበገሰሉ ብዘበን ጥልያን ቀጺሉ ብናይ እንግሊዝ ካብኡ ድማ ሓሊፉ ማለት እዩ ሕጂ ብወዲ ዓዲ ክትመራሕ ተላ ማለት እዩ ብፕሬዚዳንት ኢሳያስ አፈወርቂ ክትመራሕ ተላ ተዓዲ ቀጺላ ዘላ ኩላ ነገራ ማለት እዩ እታ ዝመስረተታ መንነት እወ ቅድሚ ትግራይ አቢላ ቃልሲ ጀሚራ ዓድነታ መስሪታ ክትፈልጦ ዝግበአካ ግን ማለት እዩ ተጋሩ አንጻር ኃይለ ስላሴ ክቃለሱ ከሎ አንጻር ቀዲሙ ካልኦት መንግስታት እንዳተቃለሱ እንተለው ማንነቶም ረሲዖም ዝነብሩ ህዝብታት ወይ ከዓ ድሕሪኡ ዝተመሰረቱ ህዝብታት መሲልካ ተኮይኑ አየናይ ማንነት ጽውዕ ከም ዘለኸውን አይተረደንን ክልላዊ መንነት ድዩ ወይስ እቲ ዝነበረ ትግራዋይ ዝበሃል መንነት ይሁን አይተበረህንን ማለት እዩ አነ ስለዚህ ሕቶለኒ ሓይት ሓዋውሶ ማለት እዩ እቲ ናይ ትግራዋይ ዝበሃል ማንነት ግደፎ መትሕጂ ዘሎ መንግስቲ ኢትዮጵያ ትባል ቅድሚ ዓዲ ምስራታውን ጽውዕ ነውሕ ይጸንሕ እዩ ማለት እዩ ስለዚህ በአክሱማውያን ይዝጅምር ቦጌሪ ቅጽል ማለት እዩ ስለዚህ ምትሕዋስ ስለዘራ ሁሉ ተዘረባስ አጽርዮን መባልደልየ እዞም በትግራይ ተዛረቡ ገለሪየ የኔረ በመሰረቱ ጌጋ እንደገና ድንቁርና ሳክስልካ መጽናዕት ዘይብሉ ቆዘምቲ ንቆዘምቲ ዝኾነ ርእየት ዘይብሎም ድሓር እዚ አንተ ያመስለካ ሕጂ ገለገለ ዘይ ሓላፍነታውያን ምክንያት ብሽም ደንበ ፍትሒ ዘይ ደንበ ሃፋ ዘልመድዎም ገለ ነገር አለ እሱ አንተ ይመስለካ ከምዚ ከምኩን ሓቂ ወይ ድማ ከምዚ በቃ ህዝብ ኤርትራ ዱማናይዝ ጌርካ ምክንያቱ በቃ እቲ ወበዲልናኩም ኢና ወንታይ ምን ግበር ገለገለ እንዳበልካ በቃ ከምዚ ርእስኻ ድኒንካ ተማዕዛዝናቶም ኮይንካ ደሞናይዝ ምክንያቱ መንእሰይ ኣብ ትሕቲኦም ኮይኑ ንሶም ዝደልይዎ መንግስቲ ከመይ ጌርካ ትተክል ድሕሪኡ እቲ ህዝቢ ናይ ኤርትራ እንታይ ኾን ኣብ ትሕቲኦም በቃ ምክንያቱ ስኹም በዲልኩም ኢኹም ጆኖሳይድ ከም ዝገርኩም እንዳተባሃለ እንታይ ኾውን ሓደ መስተማሰል ዝኾነ ወለዶኹ ወይ ድማ ናይ ሕወሓት ከላኣኺ ዝኾነ መንግስቲ ንኽተኽሉ ዝግበር ውዲት እዩ حراي دحان حجي انت غير كايو كويبلك الله انا اتدم اندحر دا بديل كان السغا اي بدل كون دي خاخت بلا اي نبر كان فتعد مالتي دحان كن اندحر دا بديل كا خوينكا اي ملطكان مالتي انا بوغن اسازبل اي ملطكانيو نابي كتملط بصرو كتملط انت تدلون تحتاتነት ናይ ሰቢኻ ከተመልጥ ትኽእል እምበር ካብ ተحتاتነት ሕጊ ሕልና ኣይተመልጥን ሶዚ ትናተይ ሓቂ እዩ ርገጸሉ ማለት እዩ ንስኻውን ማለት እዩ ተዛረው ዘለኻ ግን ኣመንጎ ሜሮንን ንስኻን ዘሎ ፈላላይ ካታ ይመስለኒ ሜሮን ነታ ሓሳብ ክብድሆ ዝደል ዘሎ ኤክስትሪም ከይዱ ወይ ከዓ ጽልእ ተኺሉ ይኮነን ዝጥሕሶ ዘሎ ማለት ታይ ዝብል ዘሎ ኣይጠቕመኩምን ብዝብል ንዓናውን ምኽሪ ሓዘል ሓሳብ ብዝኾነ እዩ ዛረበና ዘሎ ሶ ንስኻ ግን ቶታሊ ጫፊኻ ተወስዶ ዘለኻ ንዓኻ ድማ ጽቡቕ ኣይኮነን ሓደ ጻረፉን ማለት ጆኖሳይድ ይፈጸምናን ፈጽምኩም እንዳልኩም ከየፈራሩሕና ክትፈርሕ ይግበካ እንተ ዘይፈጽምካ እንተ ፈጽምካ ክትኮርዕ ይግበካ ምክንያቱ ክትፈርሕ ይግበካ ማለት እዩ ቢካዝ ፈጽመውን ካፍረሎ አይደለኒ ኢልካስ ተወጽዶና ኣብነት ይትናተይ ዘረባ ጆኖሳይድ ናምነት ፈጽመ ኢልካ ተተአመን ማለት እዩ ሕጂ ፈጽምካ ኣይኮንኩን ዝብል ዘለኹ ፈጽሙ እዩ ዝብል መጠቃለል ኮንክሉዥን ተዋሂቡካ ድሕሪ ክስ እንተ ተፈሪድካ ግን ዋ ንዑኡሲ ኣራማይ ዝኾነ ናይ ዕርቂ ሓሳብ ሪኮንሳይል ንምግባር እትኸዶ መንገድታት ርሕቀት ናይ ይቅርታ ልቢ ስነ ልቡና ገለ ኣጥሪኻ ኢኻ እምበር ከምኡ ንኸይበሃል ኢልካ ኣምሊጥካ ተሃድሞ ለዓዲ ኣበይ ትረክብ ማለት እዩ እዚ ኮ ስሕተት እዩ ብመሰረቱ ስለዚ ነቲ ጌጋ እዚ ንኽትእርም ካልእ ጌጋታት ኢኻ ኳድ ኣትወልድ ማለት ዝተቀየመካ ተነይሩስ ይቅርታ ብዘይ ምባልካ ካልእ ጸገም ትፈጠር ማለት እዩ ኣብዚ ትሽግር ኣሎ ከም መናእሰይ ካሪእኩም ተሓሳብኩም ፎቴ ከምዚ ዲስከስ ምግባርኩም ብጣዕሚ ተፈታዊ ሓሳብ እዩ ማለት እዩ ቦገነይ ዮም በቃ ምክንያቱ ስኹም በዲልኩም ኢኹም ጆኖሳይድ ከም ዝገርኩም እንዳተባሃለ እንታይ ኸውን ሓደ መስተማሰል ዝኾነ ወለዶኹ ወይ ድማ ናይ ሕወሓት ከላኣኺ ዝኾነ መንግስቲ ንኽተኽሉ ዝግበር ውዲት እዩ እዚ ከዓ ይዋፀናኒ ምክንያቱ ንሕና ገበነኛታት ውልቀ ሰባት እዮም ወኮሞ ገበነኛታት ውልቀ ሰባት ተኾይኖም ንዕኦም ኢና ንጥይቕ ንሕና ማለት እዚኣስ ምሳኻ ተራኽብ ነገር ዋላ ሓንቲ ነገር ኣይነበራን ካብኡ ከዓ መን ይሽሙ እዚ ነጋ ዘርኡ ጋዜጠኛ ድዩ በዓል መን እዮም ዝበሃል ኣብ ናይ ብራኸ ሾው ከይዶም ዝዛረቦ ዋጋ የብሉን ማለት እቲ ዘረባ ሶ ብኸመይ ከም ትርድኡ ንዓኹም ዝምልከት ቀጸልና እስከ ሕማምና ሕማምና ኣብ ችግርና ልበፅሐና ልዕሊ ኤርትራዊ ናይ ትግራዋይ ሓው የለይ እዚ ፋክት እዚ ዝሓቂ ኣሕዋትና ንብሎ ሓረስታ ኤርትራ በይ ዞም ናይ ከተማይ ናይ ሻዕብያይ እርብራብ እኽብካባት ሓደ እቲ ሓረስታይት ኤርትራ ግን ነኽብሮ ኢና
ክሳብ ሕዚ ማንም ሓረስታይ ናይ ኤርትራ ኪዱ ኣነ ካብ ባዕለይ ካብ ጀነራል ጻድቃን ሰሚዐ ጀነራል ጻድቃን ኣያና ጀነራል ጻድቃን ክቡር ኣያና ንሓረስታይ ኤርትራ ከዘራርብ ከለኹ ኢልኩ ኣሕዋት እንዲና ጦርነት ኣይድልየናይ እዮም ዝብሉን ነይሮም ብሄሊኮፕተር ወሪዱ ኣብ ኤርትራ እዚ ብጦርነት ግዜ ነቶም ኤርትራውያን ሓረስቶት ከዘራርቦም ከሎ ጦርነት ኣይንደሊ ንሕዋት ኢና እዮም ዝብሉ ቶም ሓረስቶት ኤርትራ ደቂ ኩሎም ሓረስቶት ናይ ኤርትራ ሻዕብያስ ቅም ዝነበሮ ሲትረፍ ተበዲለ ዝብል ሓይሊ ሲትረፍ ይለካ ኣለኹ ምንም ዘይበደልካዮ ኦሮሞ ትርደን ደለኻ ሰፊኻን ከምቢትካን ዝሃውካዮ ዓባይ ክልል ሓይሊ ሲ ሞፅ የጥፊካ ይለካ ኣለኹ ፅንሐን ንስርዓዮም መፅና ኣነ ቁፅሪ ሓደ ፀላኢ ናይ ህዝቢ ትግራይ ዘዋረዶ እሱ እዩ እዚ ዕዱም እዩ ሓራይ እሺ ስለዚ እቲ ፀገምሲ ኣበይ ዘሎ እዩ ዝብል ዘሎ ማለት እዩ ኣብ ኦሮሚያ ክልል ብዝተፈጠረ ናይ መንግስቲ ምስግጋር ዝተፈጠረ ሽግር እምበር ካብ ወገን ሻዕብያስ ኣይመፀን ዕዱም እዩ ተወግዒ ማለት እዩ ኣብዚኣኻ ናይ ዘይስማዕማዓሉ ሓሳብ እንታይ ድያ ክትዕደም ከለኻ ትትዕደሞ ዓውደይ ትፈልጦ እንዲኻ ማለት እዩ ተዓዲመ ናምንታይ መርዓ ወይ ተስካር ሓዲ እዩ መቸስ ተዓዲመ ኤልካ ኣብ ተስካር ተዓዲምካ እምብልታ ሒዝካ ትመፅእ ኢኻ ማለት እዩ ትዕደመሎ ትፈልጦ እኮ ይግባእካ እዩ ማለት እዩ እስከ ንቐፅል ልንገነባት ልንሰራት አይደል ኦሮሚያን ነፃ ልናወጣ ኦሮሚያን ነፃ ልናወጣ ከሆነ ደግሞ አማራ ጎረቤታችን ነው ሲዳማ ጎረቤታችን ነው ሶማሌ ጎረቤታችን ነው እንደ ጎረቤት አብረን እንሰራለን እንጂ እንደ ኢትዮጵያ አንድ ሰራዊት አንገነባ አንድ የፖለቲካ ማህበረሰብም አንገነባ ኦሮሚያን ነፃ ኦሮሚያን ልናወጣ ስለዚህ ህዋት ያደረገውን አናደርግ ህዋቶች እስከዛሬም ስማቸውን አልቀየሩ ልባርክ እስከዛሬም ስማቸውን አልቀየሩ ህዝባዊ ወያኔ አርነት ትግራይ እኮ የትግራይ ህዝብ ነፃነት ግንባር እኮ ነው ተረዳ እሱን ተውና ኢትዮጵያን ወደ ማደራጀት ገቡ እነሱ ካላማቸው ነው እኛ እንደዛ ነው ምንለው እኛ በፍጹም አናደርግም ለወደፊቱም እዛን ጊዜ ማላደረጉም አሁንም አናደርግም ስለዚህ ለኦሮሞ ነፃነት ኦሮሚያ የምትባለውን ሀገር ለመፍጠር እየታገል እንዴት አድርገን ኢህአዴግ ያደረገውን እናደርግ ነፃ ኦሮሚያ ስለዚህ ማለት ተሳሒቶም እዮም ዝውልና ዘሎ ንዓና ማለት እዩ ተሳሒቶም እዮም ነተዓዶም ኢሎም እዮም ክቃለሱ ጀሚሮም ነይሮም ድሕራይ ግን ንሙሉእ ተዓዲ ንምልእት ሃገር ኢትዮጵያ ገይሮም ሶታይ እቲ ፕሮብሌም እኮ ካብዚ ተበግሲ ዝብለና ዘሎ ተዓምና ማለት እዩ ንሕና ተስሕተት ንሳይ እንደግሞን ኢና እወ ተጋጊና ኢና ተጋጊመ ምሳቶም ንፈልጥና ይብለሎ ንስኻትኩም ከቢኹም ትሪእዋታ ጉዳይ እዚ ሕጂ ወተሽዑ ግዜ ዝነበረ ኮንቴክስ ዝነበረ ናይ ኢህአዴግ መንግስቲ ነታ ጉዳይ እዚኣስ ተሳሒቱላ እዩ ማለት ብፍላይ ሕወሓት ንህዝቢ ትግራይ ኢሉ ተበጊሱስ መወዳእቱ ንህዝቢ ኢትዮጵያ ይቃለስ ኢሉ ንህዝቢ ትግራይ ኣጥፊኡ ኸይዱ ተስሕተት ንሕና ኣይንደግሞን ይብለና ኣሎ ባኻትኩም ወገን ከመያት ሓሳብ ኣነቁ ሓቂያ ትብል ርእቶ ኣላትን ወላ ዝንፍ ዘይበለት ማለት እዩ ምክንያቱ ዋላ መበገሲና ክንሪኦ ከለናስ ካብ ዝኾነ ካብ ሃ ጀሚርካስ ፖ تعرف ከለኻ መሲል ይስምዕኒ ማለት እዩ ሰትኽክሊ ተዛሪቦም ጉንዶም ይረኺቡ ማለት እሺ በለ ክልተ ትካላት እዮም ብሽሆም ልንፀውዑ ሚታይ ነው ፀገም ተሓደ ናብ ሰራዊት ኣመራርሓ እዩ ኣብና መንግስቲ ስራሕ ንሓምዶ ዝርከብ ናብ ሰራዊት ኣመራርሓ እዩ ፈትለዋይ ስለይኾነት ኣለምዋይ ስለይኾነ ሞይቴ ግነሉ እናበለ ኣብ መድረኻት ኣብና ሰራዊት ዕንክል ይለብለና ኣሎ ናብ ሰራዊት ኣመራርሓ እዩ ፍሉጥ እዩ خسارين خراب لك حريسك خنسحقين انا اشتلي زي ادم مالتي خنده غزي خنكوريه تجرام ورق اساياس يبل قطقيطو ابسابيسو اواردو اتخور دبال معدن ورق باساياس كحلف 4% نخافلك سمعكم دلخون أنا سمعنا الله نز يدبلني نز يدبلني بطعم يزحمني يا اخي تجزوديوني اساس دوها كتسرقوا يا اخلنا ايو منغست توسيدو قرص لنا خمز لنا منغست تግራይ خندس كوسيديو فدرال خندس كوسيديو كالكوليت غيرهم اي زين اساياسبنا بمولو نوعلنا ديل كالكوليت غيرخا كاو جنرال يبلن تبلن ازي تخا قولوا كوي ايش اسكن اسمع يا دي ايوه لخونه سبس نو حد ايرتراوي حشني يلبل يمينو سلازي حد تناسب الزور عبي الكرياتيف بيزنس مخانو تحرسب بدم يفلط تزحزن ነገር ማለት እዩ ረይዎ ሓደ ኤርትራዊ ምዝዋር ይሕሸኒ ይብል ዝኾነ ሰብ ንኽሸጦ ማለት እዩ
كدت تكايدا زي أنا بيتوسر تلكم مالتي ناب جهنم يا تبصحكا كيدا مالتي تنوح من قد أنا ويتحصر من قد ما أنا بتفاتي مالت زي لما عنتي ود خالي زي قايلو نقولوا بيتون نحاول يرتراو مش هذا جمرة تقراوهاي صباح نحفتون نديون قال حتى زي شط الله مخنيات انتايو مخنياتو تقرشي بزي عقن بزي سفري إزلهم دوزلو صو تسع كبد مكفح خمزلو سلازخون زلو صباح تاي وحسنو ولا حنت نجر شيء مالتي እስከነቀጽል በሰላማዊ መንገድ የቀይ ባህርን አክሰስ የማድረግ ፍላጎቷን በዝርዝር ተወያይተናል። ከዚህ ቀደም በተደጋጋሚ እንዳነሳ ነው 130 ሚሊዮን ህዝብ ያላት ሀገር ኢኮኖሚያ በፍጥነት እያደገ ያለች ሀገር ተጨማሪ አክሰስ የሚያስፈልጋት ሀገር በዓለም ህግ በሰላማዊ መንገድ በዲፕሎማሲያዊ መንገድ እንደ ፈረንሳይ ያሉ ወዳጅ ሀገራት ተጠቅመን የምናገኝበት መንገድ ላይ እሳቸው ጠንካራ ድጋፍ እንዳይለየን የቀረበላቸውን ጥያቄ እሳቸውም በአክብሮት ተቀብሏል። ለዚህም هو حج سلازي دقاف كنقبرينا ولا حنت تصقم يلن إلو أو قعنا إنا يزبل زلو مالت قيح بحري وبفلاك قداي عسب مالت عسبي كرتا قيح بحري كونا قداي عسب مالتيو نحنا أقرقلوت كنت قمولو 100 مليون هزبينا سلازي نزيخا كتحقزونا زبل تماخيرنا إنا تماخيرنا له تزراريبنا لينا قداي يبلالو مالتيو زيت تنتنا مالتي تنايلهم ما حنت وقعي تمالنا بيك أتوائنا نسمع نيرنا عسب كور أبي أحمد سي فرنسا أصوارك حق زكاة إلاتو فرنس كتمولع ساتموع لهم يقولون ناي كل تشحن 10 شهور تنوع لي بروميس زعتو تو فرنس إثيوبيا إيرترا نيرو حج عبد كلمة ورقة كديدو وسلا زغده إثيوبيا سلا زقصلتو ورار مالتا يكون معناته إساس ولا تهاجر كم تزبلكو 300 مليون تخسر ولا بليون تخسر صلالو ترى يزقدسو وجه حدا جزء أبغى مرة خيرس ما كاتون لا ستخاسي أمون قط في عائلة تداري ما أردوني الجزء أبغى مرة دولو فوتو عبد الله كن سوي لهم من ده كم زي بلي من قصة أي تحسوي أي تحسوي أردوني ما كاتون لحرتك السري تخيركم حدا زوجنا سي أو لتي الله ساعات حركن لتي خير يقولون ما كاتون كسرت خلنا ساعات زي بقول عدي ارتوانا حواتي عدي يكونن مزاحة أسد أتا ساعات هو إنرجي نبلالنا إنرجي كل بيت نبلالنا ساعات يلوالو مالتي نسايو زي بلا عدي يكونتن أنا كنت أنا حذكركم مزاحتكم يهم تحزنون نمبر نسوا الآن نبلالنا عنده تايد أنا بلالنا إن نحنا غيو تناتي وقعي لا تصير بالسكي عندنا طب الله عندنا كخمزي نبروباغندا صار حلقة خدي عندنا كخمزو كوي عندنا بيلا يدلو خمزو كوي يدلو بلع وسطة تلك بزبدة الدياسبورا زلا خيو تنبرون نحرت هونكا نعي قد يكون بتي أبي إرتاد الحزبي بتي إرتاد الحزبنا بتابع إرتاد الهجرنا نحسب تقولنا جن نحسب لنا لذي أبجد تعملنا خفينا نتوقع ما عدنا تبغى الله دلك كيد عدها طريق كأتوبرو معمل ترخي يوم زلزال وي أمريكا وي أنا سرخي يوم من قدي يبهلالو يا جن يبلو من يبلو توم صحيفهم زلوا خزلوا أبز تيك توك لمنتاي حق خزارب جميرو حرايس كود الشيء لك حلال مريض هلا نادو هلا نادو دنق المريض لك حلال مريض هلا نادو هلا نابل سكي امبحبل وش مريض هلا خالو ديري امبحبل أربي كير كان بحكتبل كندا وسلازخون كاكو يا خا امبحبل كان بإيرترا وسلازخون كا أي كونتا ده سيدا تروز أمريكا وسلازخون كا هم بإيرترا وسلازخون كا يكون كان امبحبل كا امبحبل يا خا قلت إيرترا أبدا امبحبل كده أبا خير كادم نياو خاتم يوكا عندما مالكي زوتو قبل كاسكات سن ديكو يتغالنا لواقع أخيرك من بحيكون كان كتب نيو هو تا تصونع خمس حسكاسي لا تا حسوت قلب كوينا زي فتنا يازلنا مالتيو بزغونا إذا ما عند فيديو نزيز مسل نيروك سا موداتا مدب تخطاتي لكم موداتا دما هانات زبل رئيتو سلت صحفو مالتيو أزيازي مسكنوكو داسي زبلن مالتيو لو أمكنا يخونا لكاتكم سابسكرايب ناقواركم وطيخو عطا شرف لو بلو تشاو Good light نحن حضرت حواتي ما نطيب